ሃዋርያት ምዕራፍ 19። ጳውሎስ ኣብ ኤፌሶን። ቁጽሪ 1። ኮነ ድማ ኣጵሎስ ኣብ ቆሮንጦስ ከሎ፣ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቂ መዛሙርቲ ድማ ረኸበ እሞ፣ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከኣ ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለሱሉ። ንሱ ኸኣ በየናይ ጥምቀት ደኣ ተጠመቕኩም በሎም። ንሳቶም እውን ብናይ ዮሃንስ ጥምቀት በልዎ። ሽዑ ጳውሎስ ዮሃንስሲ በቲ ድሕሪኡ ዝመጽእ ማለት ብየሱስ ክርስቶስ ክኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጠመቐ በሎም። እዚ ምስ ሰምዑ ብስም ጐይታና የሱስ ተጠምቁ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኵላቶም ኣስታት 12 ዝኣኽሉ ነበሩ። ቁጽሪ 8። ኣብ ቤት ጸሎት ኣእትዩ ብዛዕባ መንግስቲ ኣምላኽ እናነገሮምን እናረድኦምን 3 ወርሒ ብትብዓት የዘራርቦም ነበረ። ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቂ መዛሙርቲ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዘራረቦም ነበረ። እዚ ኣብ እስያ ዝነበሩ ኵሎም ኣይሁድን ጽርኣውያንን ነቲ ቃል ጐይታ ክሳዕ ዝሰምዕዎ 2 ዓመት ምሉእ እናቐጸለ ኸደ። ኣምላኽ ከኣ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። መኣረምያኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ እውን ካባታቶም ይወጹ ነበሩ። ቁጽሪ 13። ካብቶም ኣስማት እናገበሩ ዝዞሩ ኣይሁድ ከኣ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ዝሰብኮ የሱስ እነምሕለኩም ኣሎና ኢሎም ስም ጐይታ የሱስ ክሰምዩሎም ፈተኑ። እቶም እዚ ዝገበሩ እውን ሸውዓተ ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም። እቲ ርኹስ መንፈስ ድማ ንየሱስ እፈልጦ ንጳውሎስ እውን ኣይስሕቶን እየ፣ ንስኻትኩም ከ እንታዎት ኢኹም ኢሉ መለሰሎም። እቲ ርኹስ መንፈስ ዝሓደሮ ሰብኣይ ከኣ ጐየዮም። ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ንኽልተ ካባታቶም ተበራቲዑ ኣሕመቖም። እዚ ነገር እዚ ኣብቶም ኣብ ኤፌሶን ዝነብሩ ኣይሁድን ጽርኣውያንን ኵላቶም ተፈልጠ። ንዅላቶም እውን ፍርሃት ወደቖም። ስም ጐይታና የሱስ ከኣ ተመስገነ። ካብቶም ዝኣመኑ ኸኣ ብዙሓት ነቲ ዝገበርዎ እናተኣመኑን እናነገሩን መጹ። ብዙሓት ጠንቈልቲ ድማ መጽሓፍቶም ኣኪቦም ኣብ ቅድሚ ኵሉ ኣንደድዎ። ዋግኡ እንተ ተጸብጸበ ኸኣ 50,000 ድሪም ኮይኑ ተረኽበ። ቃል ጐይታ እውን ከምዚ ኢሉ ብሓይሊ ዓበየን በርትዐን። ናዕቢ ኣብ ኤፌሶን። ቁጽሪ 21። እዚ ነገር እዚ ምስ ተወደየ ጳውሎስ ብመቄዶንያን ብኣካያን ሓሊፉ ናብ የሩሳሌም ክኸይድ ብመንፈስ ሓሰበ እሞ፣ ኣብኣ ምስ በጻሕኩ እውን ንሮሜ ድማ ክርእያ የድልየኒ እዩ በለ። ክልተ ካብቶም ደገፍቱ ጢሞቴዎስን ኤራስጦስን ናብ መቄዶንያ ሰደዶም። ንሱ ግና ኣብ እስያ ሓያሎ ወርሓት ጸንሐ። ቁጽሪ 23። በቲ ቅነቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ። ዲሜጥሮስ ዝበሃል ሓደ ንኣርጤመስ ዝኸውን መቕደስ ብሩር ዝሰርሕ ኣንጠረኛ ነቶም ኣንጠረኛታት ብዙሕ የርብሖም ነበረ። ነዚኣቶምን ነቶም ብዕዮኦም ዝሓብርዎምን ኣኪቡ ኸኣ ከምዚ በሎም፣ ኣቱም ሰባት፣ ጥቕምና ካብዚ ስራሕ እዚ ምዃኑ ትፈልጡ ኣለኹም። እዚ ጳውሎስ እዞም ብኢድ ዝግበሩስ ኣማልኽቲ ኣይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኵላ እስያ ንብዙሓት ሰባት ከም ዘስድዐን ከም ዘዕለወን ትርእዩን ትሰምዑን ኣለኹም። እታ ኵላ እስያን ብዘላ ዓለምን ዘምልኽኣ ዓባይ ኣርጤሜስ መቕደሳ ከም ከንቱ ከይቁጸር ክብረታውን ከይሰዓር እምበር ስራሕና ከይነዓቕ ጥራይ ኣይኮነን ዘፍርሃና ዘሎ። እዚ ምስ ሰምዑ ኵራ መልኦም እሞ ዓው ኢሎም ኣርጤሜስ ሰብ ኤፌሶን ዓባይ እያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋይዮስን ኣርስጦክሮስን ሰብ መቄዶንያ ብጾት ጳውሎስ እናሰሓቡ ሓቢሮም ናብታ ስፍራ ጓይላ ጐየዩ። ጳውሎስ ኣብ ማእከል እቶም ህዝቢ ክኣቱ እንተ ደለየ ኸኣ እቶም ደቂ መዛሙርቲ ከልከልዎ። ካብቶም ፈተውቱ ዝነበሩ ዓበይቲ እስያ ገሊኦም ከኣ ናብታ ስፍራ ጓይላ ከይመጽእ ልኢኾም ለመንዎ። እቶም ኣኼባ ዝርግርግ ኢሎም ነበሩ እሞ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ ገሊኦም እውን ከምቲ ኢሎም ይጭድሩ ነበሩ። ኣይሁድ ንእስክንድሮስ ንቕድሚት ገጾም ምስ ደፍእዎ ኸኣ እቲኣቶም ካብ ማእከል እቶም ሰባት ሰሓብዎ። እስክንድሮስ ከኣ ነቶም ህዝቢ ክምጉተሎም ደልዩ ብኢዱ ኣመልከተ። ኣይሁዳዊ ምዃኑ ምስ ፈለጡ ግና ናይ ሰብ ኤፌሶን ኣርጤሜስ ዓባይ እያ እናበሉ ኵላቶም ብሓደ ቃል ኮይኖም 2 ሰዓት ዝኣክል ጨደሩ። እቲ ናይታ ከተማ ጸሓፊ ነቶም ህዝቢ ኣህዲኡ በለ፣ ኣቱም ሰብ ኤፌሶን፣ ከተማ ኤፌሶን ነቲ መቕደስ እታ ዓባይ ኣርጤሜስን ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋይ እዩ? እምበኣርሲ እዚ ኣሉ ዘይበሃል ነገር ካብ ኮነ፣ ክትሃድኡ ብተሃህዋኽ እውን ሓደ ነገር ከይትገብሩ ይግብኣኩም እዩ። እዞም ሰባት እዚኣቶም መቕደስኩም ከይሰረቑ፣ ንኣምላኽኩም እውን ከይጸረፉ ኢኹም ኣምጺእኩምዎም ዘለኹም። ዲሜጥሮስን እቶም መሳርሕቱን ግና ገለ ነገር እንተለዎም፣ መዓልቲ መጋባእያን ምስሌነታትን ኣለውዎም። ንሓድሕዶም ይካሰሱ። እዚ እተልዕልዎ ዘረባ ስለ ካልእ ነገር እንተኾይኑ ኸኣ፣ ኣብቲ ስሩዕ ዋዕላ ይቑረጽ። በዚ ዕግርግር እዚ እንመልሶ ምኽንያት ስለ ዘይብልና፣ በዚ ሎሚ ዝኾነ ታዕታዕ እኳ ከይንኽሰስ ንፈርህ ኣሎና። ከምዚ ኢሉ ነቲ ኣኼባ በተኖ።